سلام تقاتل تيم مدب نلوم دما بزعبا جزاوي صحفة قنا مالت نوتا موسيقى ناي جئز ملكت تحستي حيزلكم متعز اللهو سناي مكتدال أبتنتاوت جريخ زوس زبهال كم جزان حلاون كمون أبو ناي كلهم أماكن سباتن مخانز أمونه لزنبره طاوت نيرو مزاتات تباهيلن زفلتا دك زيوس زبهال طاوت قالوا تشعات طاوتات أبسنترت جريخ كم نأمرون سمعيت منفس زنقاق عمالقتون نيرن نوسكف عودي طبب زنطف دما نناتو موزا خمزلاتو يغصر نيرو نزمانات كلهم سنه طببኛታት ማለት ደረፍቲ ዘየምቲ ተጻውት መሳርሒታት ሳዕሳዕቲ ቀባቲ ቀረስቲ ገጠምቲ አዘንተውቲ ጻሐፍቲ ነናቶም ሙዛታት እናምለኹ ከም ምንጭ ጥበቦም ይቆጽርዎ ነይሩ ሙዚቃ ዝብል ቃል ድማ ኣብቲ ሙዛ ዝብል ስመን ተሰረተዩ ጥበብ ናይተን ሙዛ ንምባል ብቋንቋ ግሪክ ሙዚክ ብምባል ንሙዚቃ ይገልጽዎ ነይሩ እቲ ጥበብ ሙዛታት ዝትርጉሙ ሙዚቃ ዝብል ቃል ነቲ ግሪካውያን ኣብ ሙዚቃ ዝነበሮም ዓሚቕ ኣድናቆት ይዘመልክት ንሳቶም ምንጭ ኩሉ ጥዑም ሙዚቃ ኣብ ኣማልኽቲ ምዃንዮም ዝኣምኑ ነይሮም ኣብዚ እዋን እዚ ድማ እዛ ሙዚቃ ትብል ቃል ኣብ ኣዝዩ ብዙሕ ባህልታት ዓለም ከም እንኮ መለለይት ብመሳርሒ ዝፅወት ዜማ ኮይና ተገልግላላ ሙዚቃ ናይ ኩሉ ሕብረተሰብ ኣድማሳዊ ቋንቋ እዩ ሙዚቃ ክበሃል እንከሎ ብውህደት ናይ ዝተፈላለዩ ድምጽታት ቃናታት ከምኡውን ዜማን ረምታን ካልኦት ዝተፈላለዩ ባእታታትን ሓሳባትን ስምዒታትን ኣብ ሓደ ግዜ ብዘደንቕ መንገዲ ዝገልጽ ናይ ድምጽ ጥበብ እዩ ሙዚቃ ብክልተ ናይ ሓባር ረቑሓት ይፍጠር ንሳቶም ከዓ ብድምጽን ተዘዝታን ንኣብነት ነዛ ናይዛ ጊታር ሓንቲ ስልኪ እንተዳ ሃሪምናያ ብልዑል ፍጥነት ተንበድብድ እዚ ተዘዝታ ናይቲ ኣውታር ድማ ናይ ጊታር ድምጽ ይፈጥር ኣሎ ሳይንስ ከም ዝብሎ እዝነ ሰብ ኣብ ሓንቲ ካልኢት ክሳብ 20 ድግምጋም ሞጎዳዊ ዋሕዚ ክምዝግብ ይኽእል እቲ ዝተሓተን ዝፎኸሰን እዝነ ሰብ ክሰምዖ ዝኽእል ድምፂ ድማ 20 መንብድባድ ኣብ ካልእ ጥራይ 20,000 መንብድባድ ዝለዓለን ዝቐጠነን ድምፂ ክኸውን እንከሎ 20 መንብድባድ ድማ ዝተሓተን ዝረጎደን ድምፂ ይኸውን ነዚ ሞጎዳዊ ዋሕዚ ድምፂ ምዕቃን ብቋንቋ እንግሊዝ ፒች ዝብልዎ ቃና ምዕቃን ክበሃል ይከኣል በዚ መሰረት ድማ ንኣብነት ዋሕዚ ሞጎድ ናይ ፒያኖ ማእከላይ ድምፂ ላ እንተዳ ወሲድና ኣብ ካልኢት 440 ድግምጋም ወይ መንብድባድ ኣለዋ ካብዚ 440 መንብድባድ ኣብ ካልኢት እንተጎዲሉ ወይ እንተወሲኹ ግን ካልእ ቅኒት ድምፂ እያ ትበና በዚ መሰረት ኩለን ቃታታት ኣውታር ፒያኖ ይኹን ጊታር ነናተን ዋሕዚ ሞጎድ ወይ ማዕበል ድምፂ ኣለወን ላ ዝብሎ ዘለኹ ብላቲን ክኸውን እንከሎ ኣብዚ ጽሑፍ ዘሎ ኣይ ድማ ብእንግሊዝኛ እዩ ከም ዝፍለጥ ሙዚቃ 4 ጠባያት ኣለዎ ቀዳማይ ቃና እዚ ልዕሊልና ክንገልጾ ጸንሕና ኮይኑ ዋሕዚ ማዕበል ዝህበና ዓቕን ድምፂ ማለት እዩ ካልኣይ ዋዕታ ወይ ዓውታ ብርትዐ ድምፂ መጠን ዓውታን ቀስታን ድምፂ ማለት እዩ ሳልሳይ ሕብሪ ድምፂ ድምፂ ዝለየሉ ወይ ዝፍለየሉ ፍሉይ ቃና እዩ እዚ ናይ ምንታይ ዓይነት ፍሉይ ድምፂ ምዃኑ ዝፈሊ እዩ ናይ ሰብ ድዩ እንስሳ ድዩ ከበሮ ድዩ ጊታር ድዩ ካልእ رابعي صنحات ازي ننوحات ناي دمصي زنغر እዚ ድማ ሓደ ድምፂ በሐንሳብ ምስወፀ ከይቋረፀ ክንደይ ግዜ ጸኒሑ ንዕቅነሉ እዩ ንኣብነት ዶ ሚ እታ ዶ ነውሕ ጸኒሓ ታሚኻ ሓፂር ጸኒሓ ኢሉ ዝጸንሖ ግዜ ዓቂኑ ዝነግር እዩ ብዝኾነ ኣብ ጽሑፍ ቃና ማለት ኖታ ናይ ሙዚቃ እዞም 4 ጠባያት ናይ ሙዚቃ ዝተማልኡ ምዝኾኑ ዝያዳ ብልጫ ስለ ዘለዎ ኣብ ዝዝርዝሮም መሪፀ مزيا خيط قسكوا خحلف زي دل خا
እዚ ናይዞም ኣርባዕተ ጠባያት ሙዚቃ ብቋንቋና ክትርጎሙ እንከለው ኩላና በብናትና ጋላልፃ ኢና ንገልጾም ንኣብነት መምህር ክፍላይ ጸጋይ ኣብዛ ጽሑፋውን ግብራውን ትምህርቲ ሙዚቃ ንኹሉ እትብል መጽሓፎም ነዚ ኣነ ቃና ኢለ ዘለኹ ምቅናይ ኢሎም ኣለዉ ዋዕታ ወይ ዓውታ ንዝብል ድምፂ ድማ ብርትዐ ድምፂ ኢሎም ኣለዉ ንሕብሪ ድምፂ ኢለ ዘለኹ ድማ ፍሉይ ድምፂ ኢሎም ኣለዉ ጽንሓት ኢለ ዘለኹ ድማ ነውሓት ኢሎም ኣለዉ ሕጂ እንታይ ክብል ደለ ኣብ ከምዚኦም ሞያታት እቶም ሰብ ሞያን ናይ ቋንቋ ክኢላታትን ብምዝርራብ ሓደ ንኩሉ ከሳምዕ ዝኽእል ፍሉጣት ስያመታት ክንጥቀም ንዝያዳ ዕብየት ሞያን ቋንቋናን ደጋፊ እሞ በዚ እትጎደሱ ክኢላታት ተበግሶ ክትወስድሉ ይላቦ ዝነውሐ ዕድመ ዘለዎ ጽሑፍ ዝተሰነደ ግጥሚ ዜማን ቅድሚ 3400 ዓመታት ኣቢሉ ኣብ ኡጋሪት እትበሃል ኣብ ግዛት ዛሕጂ ኣብ ሰሜናዊ ክፋል ሶርያ እትርከብ ጥንታዊት ከተማ ዝተረኽበ እዩ እቲ ግጥምን ዜማን ብቅርጻ ውሻል ዝተጻሕፈ ኣብ ጭቃ ተጻሒፉ ዝነቐጸ ኮይኑ ኣብ ላዕለዋይ መስመር ግጥሚ ኣብ ታሕተዋይ ድማ ኣዛይማት ግጥሚ ዘመልክት መስመር ኣለዎ እታ ርክበት ሽርፍራፍ ወይ ቁርጽራጽ ሓበሬታ ናይቲ ሙዚቃ ዝሓዘት እያ ነይራ እታ ደርፊ ብመሰለስ ቅኒት ተዋሃይዳ ብድርብ ኣርካን መሳልል ማለት ብቋንቋ እንግሊዝ ዲያቶኒክ ስኬል ዝብልዎ ዝተጻሕፈት እያ መሰለስ ቅኒት ማለት ብቋንቋ እንግሊዝ ሃርሞኒ ኦፍ ሰርድ ዝብልዎ ክልተ ዝተፈላለዩ ድምጽታት ማለት ቀዳማይን ሳልሳይን ክልቲኦም ብሓደ ተሳንዮም ክጻወቱ እንከለዉ እዩ ንኣብነት እቲ ቀዳማይ ዶ እቲ ካልኣይ ረ እቲ ሳልሳይ ሚ ራብዓይ ፋ ሓምሻይ ሶል ሻድሻይ ላ ሻውዓይ ሲ ክስርዑ እንከለዉ እቲ ቀዳማይ ዶን እቲ ሳልሳይ ሚን ብሓደ ተሳንዮም ክጻወቱ እንከለዉ ማለት እዩ ኩሎም ደድሕሪኦም ዝስዕቡ ድምጽታት ድማ ክንዲ ናይ ዶን ናይ ሚን ዝዓቆኑ ፍልሊ እንዳገበሩ ብሓደ ተሳንዮም ክጻወቱ እንከለዉ ማለት እዩ ከም ኣብነት ነዚያ ንርአ እዛ ቀጠልያ ከም ቀዳማይ ኮይና ክትጽቀጥ እንከላ እታ ሰማያዊት ድማ ከም ሳልሳይ ኮይና ትጽወት ኣላ ክልቲአን ብሓደ በብናተን ድምፂ ብሓባር ኮይነን ክትጻወታ እንከለዋ ድማ ከምዚ የስማዓና ነዚ ኢና ድማ ሃርሞኒ ኦፍ ሰርድ ንብሎ ድርብ ኣርካን ማለት ብቋንቋ እንግሊዝ ዳያቶኒክ ስኬል ዝብልዎ እዞም ሸውዓተ ክዝርዝሮም ፀናሕና ቃታታት ማለት እዩ ዶሮ ሚ ፋ ሶ ላ ሲ ናይ ሃገርና ዝበዝሕ ንጥቀመሉ መሳልል ወይ ብሓሙሽተ ኣርካን ማለት ብቋንቋ እንግሊዝ ፔንታቶኒክ ስኬል ኢሎም ዝጽውዕዎ እዩ ክራር ከም ንፈልጦ ከምዚ ሕጂ ክሳብ 6-7 ኣውታር ከይበፅሐት ብሓሙሽተ ኣውታር እያ ትፍለጥ ስለዚ ነዘን ኣብ ክራር ዘለዋ ሓሙሽተ ኣውታራት ዝውክል እዩ እዚ ፔንታቶኒክ ስኬል ዝበሃል ዘሎ እዚ ማለት ከዓ በዓል ሓሙሽተ ኣርካን እያ ማለት እዩ بزغونه نبتي تاريخ نوتا خملسكم دحر زا قديما استطقصت درف استرخبه قرصرات صحف موسيقى او صحف كاب تقداماي دحر 150 عامت ابيلو بازيز معبل منقدي ابزا ጭራም ወረቀት ከም ሰፍሪ ተገይሩ ሽዑኳ አተራጉማ ናይቲ ጽሑፍ ቃና አከራኸር እንተኾነ በታ እንዛር ወይ በቋንቋ እንግሊዝ ላየር ተባሂላ ትፍለጥ ንክራር ትመስል መሳርሒ ሙዚቃ ንኽህረም ዝተጻሕፈ ምዃኑ ንጹር እዩ እተቀራረጽ ርኽበት ቋ እንተኾነ ዛጊት እተቀዳማይ ርኽበት ጽሑፍ ቃና ኖታ ኣብ ዓለም ምዃኑ ግን እዩ ዝፍለጥ ኣብዚ ክንርድኦ ዘለና እዚ ዝተጠቕሰ ጥንታዊ ርኽበት ብጽሑፍ ወይ ብኖታ ዝተዳለወ ዳ እምበር ቀዳማይ ዜማ ኣብ ዓለም እዩ ንምባል ኣይኮነን ኣጻሓፋ ሙዚቃ ዳይ ውስን ዕድመ ክህልዎ ዝኽእል እምበር ሙዚቃ መፋጥርቲ ደቂ ሰባት እዩ እዛ ንዛረበላ ዘለና ስራሕ ተቀዳመይቲ ብኖታ ወይ ብጽሑፍ ቃና ዝተጻሕፈት ጥራያ እዛ ደርፊ ማህሌት ሁራውያን ተባሂላ ትፍለጥ ኮይና ዛሉዚ ቱ ዘ ጎድስ ወይ ማህሌት 6 እውን ትባላ ንገለ ክፋላ ንምስትምቃር ናባ ቀብለው Halleluja,
بزغنا الموسيقى وسرحات ناب صحف نمسفار زجدد مخنيات كم زنا يلومي كتسندلو ويكتمل على تخل أجاب تكنولوجي سلزينه بري بافاون نوح عمتات كم زلوا كساجر سلزي خيلن اتحد أماراتي أب صحف مسفارين يرو سلزي نصحف ويكأننا نوتا زيادة بزبلة نخلو سرحات موسيقى توم مسرة عن بعثات موسيقى زكاتة نخول أب نوح عمتات بزحات مهورات كإلاتات الموسيقى نارقن نورصت أنيماتيو بزكازي أبكالوت كبابيتات بعيناتهم فليز بولو صحف قناتات ونيرمم نابنت بازانتاين صحف قنا بناي غريخ أرثوذكس كمز تمازه زمنلو خوينو نزي مسل and by descending into Hades, oh mighty one. بزكازي زنايمني زبهال صلوا ناي بازانتاين زلوا بهلاوي صحف قنا ناي روسيا أرثوذكس بيتكريستيان ونيرو ቻይናውያን ውን ካብ ቅድሚ 2000 ዓመታት ሒዞም ናይ ገዛእ ርሶም ጽሕፈ ቃና ዝነበሮም ህዝብዮም እዚ ብዝተፈላለየ ኣገባብ ንደወል ወይ ቃጭል ምስታ ሸውዓተ ስልካ ዲቼንግ ተባሂላ ትፍለጥ ባህላዊት ናይ ሙዚቃ መሳርሒኦም ዘድምጽኦ ድምጽታት ብቁጽራዊ ጽሕፈ ቃና ይስንድዎም ባሮም ይግለጽ እዩ ብዘካዚ ጎንግጂፒ ዝበሃል ባህላዊ ጽሕፈ ቃና ኣብ ጥንታዊት ቻይና ኣዝዩ ህቡብ ምንባሩን ይግለጽ ናይ ከም በዓል ኮርያን ካልኦትን ናይ ገዛእ ርሰን ባህላዊ ጽሕፈ ቃና ከም ዝነበረውን يفلت ኣብ ታሪኽ ሃገርና ውን እቲ ውርሻ ትግርኛን ዝኾነ ክሳብ ሕጂ ኦርቶዶክሳዊት ቤተክርስትያን እትጥቀመሉ ቋንቋ ግዕዝ ነዊሕን ሰፊሕን ዛንታ ሙዚቃዊ ጽሕፈ ቃና ዘለዎ እዩ በዚ ናይ ልዕሊ 1700 ዓመታት ታሪኽ ዘለዎ ዛንታ ሙዚቃ ግዕዝ ቅድሚ ምዝራብና ንገለ ካብቶም ኣብ ናይ ቋንቋ ግዕዝ ቅላጼታት ከምኡውን ብመልክዕ ዜማታትን ቅኔታትን መስርዑ ዝያዳ ኣስተዋጽኦ ካብ ዝገበሩ ኣቦታትን ታሪኾምን ክንጠቅስ ክንፍትን ቅዱስ ያሬድ ብ5 ሚያዝያ 505 ኣብ ኣክሱም ተወሊዱ ب25 ሚያዝያ 505 ዓመተ ምህረት ብ493 ዓመተ ምህረት እዩ ተወሊዱ ዝብሉን ኣለው ብዝኾነ ዕለታትን ዓመታትን ተቀራራቢ ምዃኑ ይተረፎን ቅዱስ ያሬድ ወዲ 7 ዓመት ምስ ኮነ ኣቡኡ ስለ ዝሞቱ ኣባ ጊደወን ዝበሃሉ ኣብ ኣክሱም ዝነበሩ መምህር ብዝመሃርዎ ፊደላት ኣጽኒዑ ክሳብ መዝሙር ዳዊት በጽሐ ድሕሪኡ ግን ትምህርቲ ምስ ላጣቢዎ ካብ ብጾቱ ድሕሪት እናተረፈ ነቶም መምህር ኣሰንኮሮም ሓደ መዓልቲ ኣባ ጊደወን ተቆጢዖም ስለ ዝቐጽዕዎ ቅዱስ ያሬድ አንጸርጺሩ ወደ ባይ ወለል ናብ እትበሃል ዓዲ ይኸይድ ኣብኡ ኣብ ትሕቲ ኦም ኮይኑ ብስንፍንኡ እናሓሰበ እንከሎ ኣብታ ገረብ ሓደ ሓኩር ዝጋደል ዝነበረ ሓሰኻ ይርኢ እሞ ብኡ ይምሰጥ ብዙሓት ነዚ ሓሰኻዚ ጻጼ ከም ዝረኣየ ገይሮም እዮም ዝገልጽዎ መጽሓፈ ስንክሳር ግን ጻጼ ዘይኮነስ ዕጼ እዩ ዝብሎ ብዝኾነ ኮይኑ እቲ ሓሰኻ መግቡ ተሰኪሙ ንላዕለ ክድይብ ክብል 6 ግዜ ወዲቑ ኣብ ሻውዓይ ግን ደይቡ ተዓወተ እዛ ፍጻመ እዚኣ ድማ ንያሬድ ዓባይ ትምህርቲ ኮይናቶ ተመሊሱ ድማ ትምህርቱ ብምቕጻል ነቲ ኣቢቦ ዝነበረ ትምህርቲ ቀጸሎ እግዚአብሔር ድማ ንምስትውዓሉ ከፈተሉ ኣብ ሓጺር ግዜ ድማ ሩኡይ ለውጢ ኣርዩ ሊቅነቱ ኣመስከረ ኣብርሃ አፈወርቂ ካብ ዝዛንታ ዝምጋስ ኣብታ ምንባር እትብል ጣዕመ ዜምኡ 7 ግዜ ወዲቕካ 8 ግዜ ትትስእ ክሳብታ ኹርባት ወጽእ ዝበለ መስለኒ ብዝኾነ ናብ ዛንታ ቅዱስ ያሬድ ንመለስ ሓደ እዋን ቅዱስ ያሬድ ኣብ ጽሙዋ ቦታ ከሎ ሰለስተ ዕዋፍ መጽየን ምቁር ጣዕመ ዜማ ብዘለዎ ቃና እና ዜማ ንውንኡ መሰጦ ግዕዝ እዝል ከምኡ ድማ ኣራራይ ንዝበሃሉ ሰለስተ ቅኒታት ዘለዎ ውህበት ዜማ ድማ ብሓይሊ መንፈስ ቅዱስ ብመንገደን ተቐበለ معاس علت مخانا زي تفلتت سوني معلتي أو ورحة حساس رفات ساعة جعته عب بيت كريستيان أقسم هاليلويا لأب هاليلويا لولد هاليلويا لمنفس قدس زبل حدا قرم زي ما ما أسمعه نزاف الله مش زي ما قدما عاريان بزبل سيما كاب سما يسترخ به كم ببالي سلمون وندمو أبشحن جعته 290 شو منتن أبزحتما يقدس يارد زي ما هيوت اتب المصحف أبجز 15 قدس يارد نتوم بتسعة قدسان سترجموا مصحفتي قال نقال إن تقصه حدون مستيرتهم حسابات صميقو بجزاء على تجيرو أغربه زبل حسب سفير له 9 قدسان أب 470 كسب 480 عام تمرت أبزر له جزيهم متيم
زعبي عمامهم دما أبصرحت مترجم توافيرهم نيرهم نتي درو جميرو زنبرة مترجم حدش كدانن بلوي كدانن أتصفيفهم سرعة بيت كريستيانن قالوت مصحفتون كم سرقومو زنقرلهم لقاونتيهم بزيكازي اتهم تشعة قدسان أستات 5 عامتات أقلقلهم زحلفيهم درساتات قدس يارد نبولي مس حدث كيدان زسامع تمرت لقاونتي بيت كريستيان بزقباء زحزيو بزيكازي نتوم 4 كفل جزيات أب عامت مالت أزمرا كرمتي كوعن حاجين ببوقتو كم زمر جيرو بمسرع أغريبوه بحفشة ماليتاي قدس يارد لقاوهادن دراسن موسيقى قد عمن نايتلي تشيب شو بوزا دالوان كوينو نسود درسو مصحف زيما أبزم صعوبة حموش تخفلتات مقاقيلكا كرأيخل دوغا يوهانس أستمهرو صومن فاسيكان زبهالو 4 عبيت خفلتات زحازة قدامي مصحف زيمايو صمو دوغا أب عابد صوم زبتصح رؤسو زخالة كال أي مصحف زيمايو زماري أمززام قداسي مستقداسي زخيد زيما خوينو حموش تحسطوتات زلوو سالساي مصحف زيمايو اتهم حموش تخفلتات دما حبستي صواع منفس أوكيتاتن مستيرن تبعيلهم يفلطو مواسعت بيمانت أقامنا تقابل كازب بحال زيما خوينو بزعبا تمكت موت تنسعين عرقتن قويتانان مدحانينان يسوس كريستوس زرد رابعي مصحف زيمايو معراف كان مزمور داويت استواص درست خوينو حمشاين ناي موداتان مصحف زيمايو قدس يارد زيماتات عداليو مزدا زمه ناستات 11 عامتات زاكل مهيرون أقلقلينو ب11 قنبت 571 عارفو نعيو قدس يارد زقصلون بدحريو ناب زنبره زحلفون ليقاونتي ببغزيو ادلاي لوطن متعراياتن يغرو منبارمون يغلصيو ابز مسرح زي كاب تساتفو ساويروس ساندروس بالدادوس كيفا غابرو اباغيرغوسينيم اباغيرغوس كابز مهاروم حدا اتوم ابيت لهم زبيغ مدر غوندر فلوت زنبورو نمصحف دغوا مس ملكتو زصحفو لسانه افرات زبحالو ليقيم ملكتات دغوا بتوم اب غيزي هاصي غلاودوس اب 1542 عامه مرت اب بيت كريستيان تدباب ماريام ازيوم فلوطات ليقاونت زنبورو ازازي جيران ازازي روغايلن زبحالو بኦም كمستمعراري يزنجر منچታት ኦርቶዶክስ ቤተ ክርስቲያን ዘራጉጽ እንኳን ተዘይኮነ ሚካኤል ፓውነ ዝብሎ ኤውሮፓው ኪላ ከም ዝብሎ ቅዱስ ያሬድ ነቲ ድርሰት ምዝየሙ በቃል ምበር ብጽሑፍ ከም ዘይረከበ እዞም ዝጥቀሱ ዘለው ክልተ ሊቃውንት ግን ኣብ ጽሑፍ ከም ዘስፈርዎ ምልክታት ከም ዝህልዎ ከም ዝገበሩንዮም ይብል ዝኾነ ኮይኑ ብግዜ ወራር አሕመድ ግራኝ ብዙሕ መጽሐፍቲ ባሕው ተቃጺሉ ከም ዝጠፈ እቲ ልሳነ ኤፍራታት ጽሐፍዎ መጽሐፈ ድጓ ግን ሰደገኝ ጊዮርጊስ ኣብ ዝበሃል ኣብ ጥቓ ቤትልሄም ዘበገ ምድር ከም ዝተረኽበ በዚ መሰረት ድማ ጎንደር ማእከል ትምህርቲ ዜማ ኮይና ክትቅጽል ብትእዛዝ ሃጸይ ሰርጸ ድንግል ኣብ 1561 ዓመተ ምህረት ከም ዝተወሰነ ይግለጽ መብዛሕትኡ ግዜ ዜማን መዝሙርን እምነት ኦርቶዶክስ ምስ ቅዱስ ያሬድ ጥራያት ኣሳሲርካ ምርኣይ ግን ዝንቡዕ ስለ ዝኾነ ብጥንቃቐ ክረአ ዝግብኦ ጉዳይ ተዛረብቲ ግእዝ ቅድሚ ክርስትና ምቕባሎም ብእምነት ኦሪት ዝምርሑ ህዝቢ ምንባሮም ዜማ ከበሮ በገና እምብልታ ኮታ እቶም መሳርሒታት ሙዚቃ ይኹኑ ገለ መዛሙራት ዜማን ካብ እምነት ኦሪት ናብ እምነት ኦርቶዶክስ ከም ሰገሩ ርድኡ እቶም እምነተ ክርስትና ወጋዓው እምነት ኮይኑ ንኽእወጅ ልዑል ተራ ዝተጻወቱ አቡነ ሰላማ ከሰተ ብርሃን ቅድሚ ልደተ ቅዱስ ያሬድ ብውሕዱ ቅድሚ 200 ዓመታት ኣቢሎም እዮም ነይሮም ንሶሙን ብጻያሙን ኦዲሴስን ንወዲ ንጉስ አልሜዳ ከዕቢዎም ከለው መዛሙራትን ዜማታትን ይምህርዎም መንባሮም ኣብ መጽሓፈ ስንክሳር 16 ሓምለ ተጻሒፉሎ አባ ሰላማ ኣብ ስነ ጽሑፍ ኣቃውማ ግእዝ ዓቢ እጃም ዝተጻወቱ ኣቦዮም ቅላጸ ዘውፁ ቃላት ከምኡን አድማጽ ፊደላት ኣብ ቅኔ ኣርታዕቲ ፊደላትን ኣበጉዳን ዝመሃዙ ምትርጓም መጽሐፍ ቅዱስ ናብ ልሳነ ግዕዝ ዝጀመሩ ናይ እምነት ቋንቋን ኣቦነ አባ ሰላማ ዋሕዚ ቅኔ ፊደላት ኣብ ናይ ኣዳማምጻ ቃና ክህልዎ ዝኽእል መሳርዕ ደረጃታትን ውን ኣትሒዞም እዮም
قرم حجي ناب جئزاو صحفة قانا مبار نبل إذا صحفة قانا جئز إتهم ملكتات وينوتاتات ناتهم من يبهالو إلنا مبار كنفتاتش جئزاو صحفة قانا عسرت ملكتات كوينهم أسماتهم من ملكتهم من نزيهم مسلو هيدت كنات هيزت قرد دفات شرت ركرك درت درس أمبر بزي كازيوم بالعلمي تزبوصحو ناي عراراين ازلن قعزن زيما سراي ملكتات زبهالو درستات ممس زيماتاتون قيناتاتون اللو نايلومي كمتوي أفحفشاو تاريخاو دهساس موزيكاو صحفة قنان نتاريخ قئزاو موزيكان زمازنو لكاونتن زتكورينيرو إذوم قئزاوين صحفة قناتات يخونو هرمتات مسارحيتات جن كم عرباوي صحفة قنا هرمتات مسارحيتات انتاي فلينتهم انتاي سرحهم بخمي كانت كمولهم مسكالوت عموقتي موزيكاو دهساساتن أب كلاي كفال ندسسهم كونيهم كساب شعو جن سلام مسكولنا